بسم الله الرحمن الرحيم. الحمد لله رب العالمين، والصلاة والسلام على رسول الله صلى الله عليه وسلم. ክቡራት ኣሕዋት ተኸታተልቲ መደብ ክታብ ሸርሕ ርያድ ሳልሒን እንሪእየሉ ትምህርቲ እዩ እንሻኣላህ። ካብቲ ዘቋረፅናዮ ዝሓለፈ ትምህርትና እንሻኣላህ ክንቅፅል ኢና። ኣብ ሓዲስ ኣቢል ሓፍስ ኣሚር ልሙእሚኒን ዑመር ብን ኸጣብ ረዲየላሁ ዓንሁ ሓዲስ ኢነማ ልኣዕማሉ ብንያት ኢና ዘለና። ኣበይ ኣቋሪፅና ወይ ከዓ ጠጠው ኢልና? فهجرته إلى ما هاجر إليه، فمن كانت هجرته لدنيا يصيبها أو امرأة ينكحها. والهجرة في الأصل الانتقال. ሂጅራ ማለት ሚግራንት ወይ ከዓ ምስዳድ ካብ ሓደ ቦታ ናብ ሓደ ቦታ። ደቂ ሰባት ብብዙሕ ዓይነት ይስደዱ። ሓደ ካብኡ መሰደዲ ናይ ፖለቲካ ቅልውላው ወይ ከዓ ኣብ መንግስቲ ዘሎ ሕማቕ ነቲ ህዝቡ ዝገብሮ ደይ ምርዳእ ወይ ከዓ ኣብቲ ዘለካ ማሕበራዊ ኩነታት ሽግር ሰባት ዝበለፀ ህይወት ኢሎም ገዝኦም ንብረቶም ዓዶም ገዲፎም ይስደዱ። ወከዛሊክ ሰባት ንፅቡቕ ናብራ ኢሎም ኢኮኖሚካሊ ሽግር ኣብ ዓዶም ከይንዎም ስራሕ የለን፣ ዘራእቲ የለን። እዚ ከዓ ገዲፎም ከዓ ነቲ ኣብ ዓዲ ንግዲ ክገብሩ ድዩ ዝበለፀ ህይወት ክሪኡ ወይ ከዓ ኢሎም ይስደዱ። ወላኪን ሂጅራ ነቢ ዓለይሂ ሰላቱ ወሰላም ኣብ መካ እዚኣቶም ሰሓባ ሪድዋኑላሂ ተዓላ ዓለይሂም ዝፈትውዎ ቦታ ዓዶም ንምንታይ እዮም ገዲፎም ከይዶም? እቲ እስላማዊ ዒባዳ ክገብሩ ስለ ዘየፍቀዱሎም ሙሽሪኪ ቁረይሽ ወነዑዙ ቢላህ ኣትዒቦሞም፣ ያኒ ወፂዖሞም፣ ኣሳቀዮሞም። ስለዚ ኣላህ ስብሓን ወተዓላ እንታይ ገይሩሎም? ፈቂዱሎም እዚ ቦታ እዚ ገዲፎም ናበይ ክኸዱ? ሂጅራ ክወፁ፣ ንመዲና ክኸዱ። ስለዚ ሓደ እስላማይ እዚ ሕጂ ላ ሂጅረተ ባዕደ ልፈትሕ። ነቢ ዓለይሂ ሰላቱ ወሰላም እንታይ ኢሎም? ላ ሂጅራ ባዕድ ፈትሕ መካ፣ ሂጅራ ዝበሃል የለን ኢሎም ነቢ ዓለይሂ ሰላቱ ወሰላም። ንምንታይ ባዕድ ፈትሕ መካ? እዚ ካብቲ ሓደ ሙዕጅዘት ነቢ ሰለላሁ ዓለይሂ ወሰለም፣ መካ ልሙከረማ ላ ተዛል እንሻ ኣላህ ሓተዝል ኢላ ኣን ተቁመ ሳዓ ቢላድ ልእስላም። እዚ ሓረም ንሪኦ ዘለና ረቢ ስብሓን ወተዓላ ሃይባን በረካን ይወስኮ። እቲ ቂብላ ናይ እስላም ዝኾነ ቅዱስ ዝኾነ ቦታ፣ እዚ ቦታ እዚ ብሙሽሪኪ ይኹኑ ብኩፋር ተመሊሱ ካብ እስልምና ወፃኢ ኣመሓዳድራ ኣይክመሓዳደርን እዩ። ሊቀውል ነቢ ዓለይሂ ሰላቱ ወሰላም ላ ሂጅራ ባዕደ ልፈትሕ። ስለዚ ኣብኡ ዘለዉ ሰባት ተሸጊሮም ኣይክወፁን እዮም። ላ ሂጅራ ባዕደ ልፈትሕ ማለት ግን ነቢ ዓለይሂ ሰላቱ ወሰላም ንመካ እዮም ኢሎም እምበር ሂጅራ ቃኢም እዩ። ንምንታይ? ሓደ ሰብ እንተ ደኣ ተሸጊሩ፣ ሓደ ሰብ ኣብ ዓዱ እንተ ደኣ ዲኑ ፕራክቲስ ክገብር እንተ ደኣ ደይከኣለ፣ ዲኑ ብዝደለዮ መልክዕ ወይ ከዓ ኣላህ ስብሓን ወተዓላ በቲ ዝኣዘዘና እንተ ደኣ ዒባዳ ክትገብር እንተ ደኣ ደይከኣልካ፣ ነዓም፣ ዒባዳ ክትገብር እንተ ደኣ ደይከኣልካ፣ ነዓም፣ ዒባዳ ክትገብር እንተ ደኣ ደይከኣልካ፣ እዚ ናይ ግድን ይኾነካ፣ እዚ ቦታ ዘለኻዮ፣ ወላ ዓድኻ ይኹን፣ ወላ ትፈትዎ ቦታ ይኹን፣ ካብ ዲንካ ይበልጸካን እዩ፣ ካብ ሰላትካ ይበልጸካን እዩ። ስለዚ ሒጃብ ደቂ ኣንስትዮ፣ እተን ኣንስትኻ፣ ደቅኻ ዘይገብራሉ፣ ንስኻ ሰላትካ፣ እቲ ሸዓይር ናይ ዲን፣ መስጊድካ፣ ኣዛንካ ትኽልከለሉ፣ ፕራክቲስ ዘይትገብረሉ፣ ዘሸግሩኻ እንተ ደኣ ኮይኖም፣ እቲ መንግስቲ ዘለኻዮ ወይ እቲ ዓዲ ዘለኻዮ፣ ላዝም እንታይ ፈርድ ይኾነካ፣ ዋጅብ ይኾነካ፣ ነዚ ቦታ እዚ ገዲፍካ ክትኸይድ። ኣብዚ ቦታ እዚ ኾንካ ግን ክእለት ከለካ፣ ክትወፅእ ክእለት ከለካ፣ ብጥዕና ይኹን ብዕድመ ይኹን ክእለት ከለካ፣ እንተ ደኣ ኣብቲ ዘለኻዮ ኮፍ ኢልካ ኣብኡ ሞይትካ፣ የውም ኣልቅያማ መቕፃዕቲ ኣለካ። እቲ ፕራክቲስ ዘይምግባርካ ምኽንያት ናትካ ኣብ ዓድና እኮ ሕማቕ እዩ ነይሩ፣ ክንሰግድ ኣይንኽእልን ነርና ጀማዓ፣ ደቅና ክነቕርኦም ኣይንኽእልን ነርና ዝብል ምኽንያት ቅቡል ኣይኮነን። ኣላህ ስብሓነሁ ወተዓላ እንታይ ይብል ኣብ ቁርኣን ሱረት ኒሳእ? إن الذين توفاهم الملائكة ظالمي أنفسهم قالوا فيم كنتم قالوا كنا مستضعفين في الأرض قالوا ألم تكن أرض الله واسعة فتهاجروا فيها فأولئك مأواهم جهنم وساءت مصيرا። ኣላህ ስብሓነሁ ወተዓላ እዚኦም ኣበይ ነርኩም? كنا مستضعفين في الأرض፣ እቲ ዓድና ሕማቕ እዩ ነይሩ፣ እቲኦም ዝነበሩ ሩለርስ ሕማቓት እዮም ነይሮም፣ ክንወፅእ ኣይከኣልናን፣ ዒባዳ ክንገብር ኣይከኣልናን፣ ከምዝን ከምዝን እንተ ደኣ ኢሎም፣ ألم تكن أرض الله واسعة، ألم تكن أرض الله واسعة فتهاجروا فيها። እዚ ዱንያ እዚ እኮ ዋሲዕ እዩ። እንተ ደኣ ብሓደ ዓዲ ተኸልኪልካ ናብ ካልእ ዓዲ ትኸይድ ናይ ግድን ይኾነካ። ነቲኦም መን? ነቲኦም ክእለት ዘለዎም። ነቲኦም ክእለት ዘለዎም። ክእለት ከለካ እንተ ደኣ ደይኸድካ፣ that's why فأولئك عسى الله قال إلا المستضعفين፣ ብጀካ እቲኦም ድኽመት ዘለዎም من الرجال والنساء والولدان لا يستطيعون حيلة ولا يهتدون سبيلا። መንገዲ ዝመርሖም እንተ ደኣ ስኢኖም ወይ ድኽመት ኣለዎም፣ ዕብየት ኣለዎም፣ ደቂ ኣንስትዮ፣ እዚኣተን ኣላህ ስብሓነሁ ወተዓላ عسى الله إن شاء الله እንታይ ክርሕሞም ክቕፍረሎም። أما غير ذلك ክእለት ኣለካ ክትወፅእ ትኽእል ኢኻ፣ ካብቲ ዓዲ ገዲፍካዮ ክትኸይድ ኣለካ። እዚ ሂጅራ ይበሃል። ካብቲ ዘለኻዮ እንታይ ክትገብር? ሂጅራ ኣልመካን። ስለዚ እቲ ሂጅራ ኣልመካን ከምዚ እዩ። ዑለማ ብዙሕ ተዛሪቦም ብዛዕባ ሂጅራ፣ ካብ ሓደ ዓዲ እስላም ናብ ሓደ غرب ዘለናዮ ቦታ ክኸይድ ብዙሕ ፈትዋታት ከምዚ ብዙሕ ከም ንፈልጦ ወይ ከዓ ንዘይፈልጥ ሰብ፣ እንተ ደኣ ሓደ ሰብ ኣብ ዓዲ ኸይር ኣሎ ኮይኑ፣ ኣብ ዓዲ እስላም ኣሎ ኮይኑ፣ ኣዛን ዝሰምዓሉ፣ ደቁ ሕፍዝ ቁርኣን ዝገብርሉ፣ ደቁ ወፂኦም ኣምን ዝኾነ ቦታ፣ ሒጃብ ገይሮም፣ እዚ ዓይነት ሶሳይቲ ገዲፍካ ናብ غرب ክትመፅእ ወይ ከዓ ናብቲ ሶሳይቲ በልት ኣብ ኢስላሚክ ሲስተም በልት ዘይኮነ ገዲፍካ ነቲ ኢስላሚክ ዝኾነ ናብዚ ክትመፅእ፣ እዚ إلا بشرط ኢሎም። ናይ ግድን እንተ ደኣ ኮይኑካ ሕክምና ደሊኻ፣ ናይ ግድን እንተ ደኣ ኮይኑካ ትምህርቲ ደሊኻ፣ ኣብቲ ዘለኻዮ እንተ ደኣ ደየሎ ኮይኑ፣ እዚ ኢሎም لا بد أن يكون عندك علم፣ ዕልም ክህልወካ ኣለዎ፣ كذلك ተቕዋ ክህልወካ ኣለዎ። ንምንታይ ሲ ኣብዚ ዘለናዮ يا جماعة እንተ ደኣ መፂኻ፣ ሲስተም ኩሉ እንታይ እዩ? በልት ሙዓመላ እንተ ደኣ ርኢኻ ብሪባ ዝተጨማለቐ፣ ካብቲ ሲስተም ክትወፅእ ብጣዕሚ ተቕዋ ዘድልየካ፣ ኢማን ዘድልየካ፣ ዕልሚ ዘድልየካ። ሓደ ሰብ እንተ ደኣ መፅዩ ብዘይ ዕልሚ፣ ብዘይ ፍርሃት ናይ ረቢ ዘይብሉ፣ ዘይተረበየ ኣብዚ እንተ ደኣ መፅዩ፣ ሱብሓነላህ፣ يعني melting belt ይብሉ፣ ሜልት ይብሉ፣ ሜልቲንግ እንታይ ይብሉ እዞም ጸዓዱ ክዛረቡ ከለዉ? Melting pot። እዚ ኣሜሪካ ይኹን ዋላ እቲ ኣነ ብናተይ ኣብዚ ዘለናዮ፣ ከምዚ ሓደ ሸሓኒ፣ يعني ምምካኽ፣ ኣብዚ ዝኣትወሲ ይመክኽ ይብሉ። መኺኹ በቲ ንሳቶም ዝደለይዎ እዮም፣ يعني መኺኹ ዝወፅእ። Exactly ከምኡ ይብሉ ንሳቶም። ንስኻ ሙምኪን ማሻኣላህ፣ يعني ጠርገሽገሽ እናበልካ፣ እተን ካብ ዓዲ ዘምጻኻየን ዕልሚ ገለ እንዳበልካ ሰርቫይቭ ክትገብር ትኽእል። እቲ ሽግር ዘሎ ግን ኣብ ደቂ ምስ ወለድካ፣ ደቅኻ ምስ ዓበዩ፣ ኣብ ሃይ ስኩል ምስ ከዱ፣ ኣብ ኮሌጃት ምስ ከዱ፣ ኣብ ገዛ እንተ ደኣ መጀመርያ እቲ ሲስተም 16 ሰዓት ክትሰርሕ፣ 18 ሰዓት ክትሰርሕ እዩ ዝገብረካ። ንምንታይ? ኦሬዲ ዌልካም ኢሎምኻ ኣለዉ፣ ገዛ ግዛእ ኢሎም ልቓሕ ሂቦምኻ ኣለዉ፣ መኪና ግዛእ ኢሎም ልቓሕ ሂቦምኻ ኣለዉ። ነዚ ክትኸፍል ከኣኒ ላቡድ ናይ ግድን ኤክስትራ ሰዓታት ክትሰርሕ ኣለካ። ናይ ግድን ኤክስትራ ሰዓታት እንተ ደኣ ሰሪሕካ ኸኒ ገዛኻ ሰብ የለን፣ ደቅኻ ኣብ ካሊኦም ዝዓብዩ፣ ደቅኻ ዝሪኦም የለን። ስለዚ እቲ ሲስተም ከምዚ ስለ ዝኾነ ደቅኻ ዳሕራይ ኣብ ኮሌጅ ምስ ከዱ ወይ ኣብ ሃይ ስኩል ምስ ከዱ ኣብ ቤት ትምህርቲ እሂ ኣርእስቲ ነምፅእ። እንታይ ይመስለኩም? ጎይታ ዝበሃል ኣሎ ዶ? ዲን ዝበሃል ኣሎ ዶ? ሰብ ኮ ስቕ ኢሉ እዩ ከይረኣየ ዝኣምን። እዞም ደቅኻ ናትካ ፍንጫሕ መሰንገለኻ፣ እቲኦም ናቶም ዕምባባ ክትርኢ ትደሊ። እዚኦም ኣብዚ መፂኦም ኣብ ዲኖም እቲ ቀንዲ ናቶም ኣይደንቲቲ ሸክ ንክገብርሎም፣ ከጠራጥርዎም፣ ካብ ዲኖም እንተ ደኣ ደይምሃርካዮም፣ እንተ ደኣ ቤዝ ንኸይትምህሮም ከዓኒ they already ንዓኻ ካብ ገዛ ከም ትወፅእ ገይሮምኻ ኣለዉ። So generally እንታይ ክብል ደልየ፣ እቲ ናብዚ ክመፅእ ዝደሊ ሰብ ንያ ደለዎ ተሸጊሩ እንተ ደኣ ኮይኑ ክመፅእ እንከሎ እዚ ነገር እዚ ክፈልጥ ኣለዎ። ኣብቲ ዘለዎ ረቢ እንተ ደኣ ሂብዎ ኣዱንያ ወላ ትጉደል ቁሩብ ትሽገር እንተ ደኣ ብእኡ ሰርቫይቭ ክንገብር ንኽእል ኮይና፣ ወላሂ ደቅኻ ሑፋዝ ኮይኖም ምስ ሒጃበን ምስ ኣደበን ክትርኢ ኸይረ ሚን ኣዱንያ ወማ ፊሃ። እቲ ዝበለጸ ነገር እንተሎ እዚ እዩ በዱንያ። ኣብዚ መጺኻ ካብ ደቅኻ ኣብ ድራግ ዓለም፣ ካብ እስልምና ዝወፁ ብዙሕ ንሰምዕ። ገለ ወፅዩ፣ ገለ ደቀይ ኣብዚ ዓለም ኣትዮም፣ ኣብ ከምዚ ኣትዮም፣ ከምዚ ከምዚ ትሰምዕ። ስለዚ እቲኦም ዘይኣተና፣ ኣብ ቀርብ ዘይመጻኻ፣ ኣንደርስታንዲንግ ዘይብልካ፣ እዚ ስለ ዝረኣዩ ዑለማ፣ እዚ ስለ ዝሰምዑ ዑለማ ናይ ግድን ይኾነካ ዕልሚ ክህልወካ ወተቕዋ ክህልወካ ነዚ ነገር እዚ ሰርቫይቭ ክትገብር። ንምንታይ እዚ ብዚ ዘሎ ንዓኻ ኣይኮነን፣ ንዓና ኣይኮነን፣ በልቲ ዝኾነ ንዕኦም እዩ። ስለዚ ብዚ መጺኻ ንስኻ ሰርቫይቭ ክትገብር እንተ ደኣ ኾንካ፣ ክትቃለስ እንተ ደኣ ኾንካ እንታይ ክህልወካ ኣለዎ? መሳርያ ክህልወካ ኣለዎ። እቲ መሳርያ ከ እንታይ እዩ? ዕልሚ እዩ። ዕልምን ተቕዋን እዩ። ስለዚ እዚ ሽሩጥ ገይሮም ነቲ ብዚ ዝመጽእ፣ ነቲ ብኣሜሪካ ዝመጽእ ድዩ ኣብ ኤሮፓ፣ ነዚ ዓይነት እዚ ሽሩጥ ይገብሩሉ ኣህለል ዕልም። ነዓም፣ ብምቕጻል እቲ ሂጅራ ዝበሃል ካልኣይ እንታይ እዩ? ሂጅረት ኣልዓመል እዩ። እቲ ሓራም እዩ። ከማ ቃለ ነቢ ሰለላሁ ዐለይሂ ወሰለም፣ المهاجر من هاجر ما نهاه الله። ነቢ ዓለይሂ ሰላቱ ወሰላም ፊ ሰሒሕ እንታይ ኢሎም? ሓዲስ ሰሒሕ፣ ሙሃጅር ማለት እቲ ረቢ ስብሓነሁ ወተዓላ ንረቢ ኢሉ ዝገድፍ ነገር መን እዩ? እዚ እቲ ሓራም ዝገደፈ እዩ። እቲ ሓራም ዝረሓቀ እዩ። ስለዚ ኩሉ ግዜ ካብ ሓራም ክንርሕቕ፣ መሰለን ሪባ እንተ ደኣ ኣሎ ወይ ከዓ ኢንተረስት፣ ካብኡ ሂጅራ ክንገብር። ሓደ ሰብ መስተ ወነዑዙ ቢላህ እንተ ደኣ ተፈቲኑ ካብቲ መስተ ክርሕቕ፣ ሙዚቃ ዝተፈተነ ሰብ ካብቲ ሙዚቃ ክርሕቕ። እዚ እቲ ሙሃጅር ዝበሃል። እቲ ከዓ ኣላህ ስብሓነሁ ወተዓላ እቲኦም ደረጃ ናቶም ላዕሊ ዝገብረሎም። ስለዚ ሂጅረት ኣልዓመል፣ እዚ ከዓ እቲ ስራሕ፣ እቲ ሓራም ምግባር ካብኡ ክትርሕቕ። ዝዓበየ ደይ ሓላልካ ጓል ኣንስተይቲ ክትቐርብ፣ ዚና ክትገብር፣ ንዕኡ ዘቕርብ ነገራት ከዓኒ ክንርሕቕ። ሓደ ሓደ ግዜ ሰባት ይብሉ፣ "ኦ፣ ኣነ እኮ ደሓን እየ፣ ነብሰይ ይፈልጣ እየ፣ ሱቕ ኢለ እኮ ሓንቲ ኮካ ሒዘ እየ ምስኦም ኮፍ ዝብል።" ላ፣ ኣብቲ ቦታ ኣስለን ክትርከብ የብልካን። ሎሚ ደሓን ኣለኻ፣ ሰሙን ድሕሪ ወርሒ ኣብ ሕማቕ ክትወድቕ ስለ ትኽእል፣ ሕማቕ ዝኾነ ቦታ፣ ሕማቕ ዝኾነ ዕሩኽ፣ ሕማቕ ዝኾነ ስራሕ ካብኡ ክንርሕቕ እዩ ዘለና፣ ካብኡ ክንሃጅር እዩ ዘለና፣ ካብኡ ክንጎይ ሕቆና ክንህብ እዩ ዘለና። ስለዚ ሓደ ከዓ ካብቲ ነቢ ዓለይሂ ሰላቱ ሰላም ዝበልዎ፣ ነዓም፣ والمهاجر من هاجر ما نهاه الله። ነቢ ዓለይሂ ሰላቱ ሰላም ዝበልዎ ኣልሙሃጅር ማለት እንታይ እዩ? ነቲ ሓራም ዝበሎ ኣላህ ስብሓነሁ ወተዓላ ክንገድፎ፣ ክንርሕቕ ከለና እዩ። ስለዚ ናብኡ ዘቕርብ ነገር፣ መሰለን ሙዚቃ፣ ካብቲ ዓብዪ ሽግር ሙዚቃ እዚ ርኢኻ ኣለኻ። ሓደ ሒፍዚ እንተ ደኣ ደሊና ቁርኣን ወይ ኣሓዲስ ኣብ ልብና፣ ላቡዳ ክልተ ኣብ ሓደ ልቢ ኣይኮኑን ይብሉ ዑለማ። እቲ ቁርኣን ከሎ እቲ ሙዚቃ እንተ ደኣ ኣትይዎ የውፅኦ እዩ ነቲ ቁርኣን። ኣብ ሓደ ልቢ ክልተ ኮፍ ኣይብሉን እዮም። እቲ ሙዚቃ ወነዑዙ ቢላህ እንታይ ይብሉ ነይሮም ኣህለል ዕልም? በሪደ ዚና። እንታይ የዘክረካ? ያኒ ብዛዕባ ዝነበርካዮ፣ ብዛዕባ ሕማቕ ቦታ፣ ብዛዕባ ሕማቕ ኩነታት፣ ዋ ስፐሲፊክ ነቲ መሰለን መብዛሕትኡ ግዜ ኣብ ኦፖዚት ሴክስ፣ ያኒ ጓል ተኮይና ነቲ ወዲ፣ ወዲ ተኮይኑ ነቲ ጓል፣ እዚ እንዳኣዘከረ፣ ስምዒት እንዳበለ። ሚነ ሰለፍን ሳልሕ ሲ እንተ ደኣ ሙዚቃ ሰሚዖም መርዓ ኣሎ፣ እቶም ደቆም ኣብ ውሽጢ ገዝኦም ኣብ ውሽጢ ጉድጓድ ይሓብእዎም ነይሮም። ንምንታይ? ይፈርሑ ነይሮም ከይወፁ ምእንቲ። ማዕረ ክንድዚ እዩ እቲ ሙዚቃ እቲ ናቱ ኤፌክት ኣብ ሕማቕ ዘለዎ ስራሕ። ስለዚ ብኡ ጀሚሩ ናብ ካሊእ የሳግረካ፣ ናብ ምርኻብ፣ ናብ ካልእ ናብ ካልእ ቀስ እንዳበለ። ወሊዛሊክ ኣላህ ስብሓነሁ ወተዓላ ወላ ተቅረቡ ዚና ኢልና፣ ኣይትቕረብዎ፣ ኣይትግበሩ ይኮነን። ንምንታይ? ጥቕኡ ይትቕረቡ፣ ንዕኡ ኣብኡ ዘብፅሓኩም ኣይትግበሩ። ቴሌፎን ምልውዋጥ፣ ሰላም ምበሃል፣ ምዕላል፣ ገለ ገለ፣ እዚ እንታይ እዩ? ናቱ ወሳኢል እዩ፣ ናቱ ኣብ ሕማቕ ዘብፅሓካ ነገር እዩ። ስለዚ ነቲ ሓራም ጀነራሊ ካብኡ ክንርሕቕ። እዚ ኸዓ ኣልሙሃጅሩ መን ሃጀረ ማ ነሃሁ ላህ። ሳልሳይ እንታይ ይብሉ ኣህለል ዒልም? ሕማቕ ስራሕ ዝሰርሕ ሰብ ይህጀር ዶ? እዚ እንታይ ይብሉ? ብሸርጥ እንተ ደኣ ሓደ ሰብ፣ ፈርስት ኦፍ ኦል ክንፈልጥ ኣለና፣ ነቢ ዓለይሂ ሰላቱ ወሰላም እንታይ ኢሎም? ሓደ እስላማይ ካብ 3 መዓልቲ ንላዕሊ ሂጅራ ኣይፍቀድን እዩ። እዚ እንታይ እዩ? እንተ ደኣ ተባኢስካ ማለት እዩ። እንተ ደኣ ተባኢስካ ብዝምድና በፂሕኒ ኣይበፅሐትንን፣ ሓምያትኒ፣ ከምዚ ገይራትኒ፣ ሂበያ ጊፍቲ ኣይሃበትንን፣ ኣነ በፅሐያ ኣይበፅሐትንን፣ ከምዚ ገይራትኒ፣ ከም ሰሚዓ፣ ከምዚ ኢልካ ክትቋራረፅ ካብ 3 መዓልቲ ሓራም። 3 መዓልቲ ያ ጀማዓ። ናይ ሎሚ ረቢ ርሓመልና፣ 10 ዓመት ኮይና ምስ ኣሕዋይ ሰላም ደይተባሃልና፣ ምስ ወዲ ሓወቦይ ሰላም ካብ ደይ ንበሃል፣ ስብሓንላህ፣ እቲ ዓማል ናትና ይከይድን ያ ጀማዓ። ኣላህ ስብሓን ወተዓላ ሶኒን ሓሙስን እቲ ዓማል ናትና ይኸይድ፣ የዕርጅ ለሰማእ። ኣላህ ስብሓን ወተዓላ ኩሉ ክቕበል እንከሎ ንክልተ ሰባት ግን ጠጠው ብሉ ኣይቀበል፣ ጠጠው ብልዎ ይብል። እዚኦም መዓስ እዚኦም ዝተባኣሱ እዮም ስጋብ ዝዕረቑ። ስብሓንላህ፣ ስጋብ ትዕረቕ ስለ ተባኢስካ ዘለኻ። ክንደይ ዓመት ተባኢስካ ኣለኻ? 5 ወርሒ፣ ዓመት፣ 2 ዓመት፣ 10 ዓመት። ናይ መጨረሻ ዓመል ንረቢ ስብሓን ወተዓላ ዝተቐበለልካ ወይ ከዓ ዝበፅሐትልካ እቲያ ናይ መጨረሻ ንሓውኻ ጠጦ ዘበልካሉ ሰላም እያ። ስለዚ እቲ ዝበለፀ ኸኢሎም ነቢ 3 መዓልቲ። እቲ ዝበለፀ መን እዩ? እንተ ደኣ ተራኺቦም መጀመርያ ሰላም ዝብል፣ ሰላሙ ዓለይኩም። ኸላስ። ያኒ ሙእሚን እንታይ እዩ? ያኒ ኣብ ልቡ ኣይሕዝን እዩ። ሙሳማሓ ኣለዎ፣ ይሳምሕ እዩ። ያኒ እቲ ናቱ ገዳፍ እዩ። ማህመ ካን ግበርዎ፣ ማህመ ካን ይበድልዎ፣ ያኒ እንታይ እዩ? ይሳምሕ እዩ ሙእሚን። ስለዚ እንታይ እዩ? እንተ ደኣ ሓደ ሰብ እቲ ሕማቕ እንተ ደኣ ዝገብር ኮይኑ፣ ወመሰለን ሕጂ ከም መስተ ዝሰቲ ኮይኑ፣ ወሓራም ዝገብር እንተ ኮይኑ፣ ንሪኦ። እዚ እቲ ባእሲ እንድዩ፣ ግን ኣህለል ዒልም እንታይ ኢሎም? እቲ ካልእ ሸነኽ እንታይ እዩ? መሰለን ሓደ ሰብ ብቢድዓ ናቱ ደዝህር እንተ ደኣ ኮይኑ፣ ሕማቕ ተግባራት ድዝርግሕ እንተ ደኣ ኮይኑ፣ ብኣፉ መሊኡ ድዛረብ እንተ ደኣ ኮይኑ፣ እዚኦም ዓይነት እዚኣቶም ክንሃጅሮም ስጋብ ዝምለሱ ኣንሊሚትድ የጁዝ ይብሉ። ወሃዳ ንምንታይ እዩ ኢሎም እዚ? ንምንታይ ከዕብ እብኒ ማሊክ ረዲየላሁ ዓንሁ ካብ ቀዝወት ተቡክ ምስ ተኸለፉ ብዘይ ዑዝር፣ ነቢ ዓለይሂ ሰላቱ ወሰላም እንታይ ገይሮሞም? ሃጂሮሞም። እዛ ህጅር እዚ ግን እንታይ እዩ? መንፍዓ ስለ ዝነበሮ፣ ስለዚ እቲ መንፍዓ እንተ ደኣ ኣሎ ኮይኑ፣ ከምዚ መድሃኒት ኢኻ ትወስዶ ኢሎም ኣህለል ዒልም። እንተ ደኣ ሓደ ሰብ ሕማቕ ዝገብር እንተ ደኣ ኮይኑ፣ ተሃጅሮ። እዚ ህጅራ እዚ እንተ ደኣ ተእሲር ኣለዎ ኮይኑ፣ ዋእ፣ እምበኣር ሎምስ ሕጂ እቲ ቀሻሺ ዝነበረ ወይ እቲ እንዳቀሸሸ ዝሸይጥ ዝነበረ ወይ ሕማቕ ዝገብር ዝነበረ እንታይ ካብ ሎሚ ኣይንገዝኣልካን ኢና። ኣብ ከምዚ ደይበፅሐ ኢሉ ዳሕራይ እቲ ዘይምግዛእ ወይ ከዓ እቲ ሰላም ዘይምባል ንዕኡ እንታይ ይገብሮ? ንዕኡ ናብ ረቢ ናብ ልቡ ይመልሶ። ስለዚ ከምኡ እንድሕር ኮይኑ ንገብሮ ንፍትኖ። እንተ ደኣ ጥቕሚ ዘይብሉ ኮይኑ ግን፣ እንተ ደኣ ለውጢ ዘምፅእ እንተ ደኣ ደይክእል ኮይኑ ንነብር። ወላ ማዕስያ ይሃልዎም፣ ኣህል ሱና ወልጀማዓ ንሕና ብልከባኢር لا نكفر። ሓውና መስተ ሰትዩ ኢልና፣ ያኒ፣ ኣይንቆርጾን ኢና ወይ ከዓ ካብ ልብና ኣይነውጾን ኢና። በል ንሕግዞ፣ ካብቲ ዘለዎ ንክወፅእ፣ ያኒ፣ ብዝከኣለና መጠን ንፅዕረሉ። እንተ ደኣ ገዲፍናዮ፣ ናብ ካልኦት ኢና ክንህቦ። እቲኦም ካልኦት ዘለዉ መሊሶም ከጸልልዎ እዮም፣ መሊሶም ኣብቲ ሕማቕ ነገር እዮም ክድርብይዎ። ስለዚ مهما كان እቲ ካብ دون الكفر ዝኾነ፣ ትሕቲ ኩፍሪ ዝኾነ፣ እቲ ማዕስያ ዝገብር ኣስላማይ ሰለስተ መዓልቲ ንፍትኖ፣ እንተ ደኣ ለውጢ ዘየለ ኮይኑ፣ ኢንሻኣላህ ብዝከኣለና መጠን ወላ እቲ ማዕስያ ንጸልኦ፣ ግን እቲ ሓውና ኣይንጸልኦን ኢና። እቲ ሓውና ክንበጽሖ ኣለና፣ ክንሪኦ ኣለና፣ ክንመኽሮ ኣለና። ንሕና እንተ ደኣ ደይመኸርናዮ፣ ንሕና ሰላም እንተ ደኣ ደይበልናዮ፣ ንሕና እንተ ደኣ ዘየቕረብናዮ፣ መን እዩ ከቕርቦ? እቲኦም ኣብ ባር ዘለዉ እዮም ከቕርብዎ። እቲኦም ሕማቕ ኣተሓሳስባ ዘለዎም እዮም ሓውና ኢሎም ክሓቕፍዎ። ስለዚ مهما كان እቲ ሓውና ሕማቕ ወላ ይግበር፣ እቲ ሕማቕ ተግባር ንጸልኦ፣ ولكن ንዕኡ ኩሉ ግዜ እንታይ ኣይንሃጅሮን። لقول النبي صلى الله عليه وسلم እንታይ ኢሎም? لا يحل للمسلم أن يهجر أخاه فوق ثلاث، ثلاث ليال يلتقيان فيعرض هذا ويعرض هذا وخيرهما الذي يبدأ بالسلام። ስለዚ እዚ ልምት ዝገበርዎ ነቢ عليه الصلاة والسلام ካብ ሰለስተ መዓልቲ ዝለዓለ ህጅራ ኣይፍቀድን እዩ። ማለት ሰላም ከይተባሃልካ ምኻድ፣ ኣብ መጅልስ ተራኺብካ ደይ ምዝራብ፣ ቴሌፎን ተደዊልልካ ዘይምምላስ፣ እዚ ኣብ እስልምና ወፃኢ እዩ። يا جماعة፣ ኣሕዋት ንኣሕዋት ተባኢስና ዘለና፣ ደቂ ሓወቦ ንደቂ ሓወቦ ተባኢስና ዘለና፣ ደቂ ሓትነ ደቂ ሓትነ፣ ኣብ መስጊድ ንፋለጥ፣ ጎረባብቲ፣ እዚ ኩሉ እዚ ካብ ሰለስተ መዓልቲ ክሓልፍ የብሉን። ስለዚ እዚ ኩሉ ገዲፍና፣ እቲ ረቢ سبحانه وتعالى ዝፈትዎ ሰብ ክንኸውን ምእንቲ፣ እቲ ዝሓለፈ ሓሊፉ፣ ከይድና እንታይ ንግበር? ሙሳምሓ ንጥለብ፣ ነቲ ዘሎ ሰብ ሳምሓኒ ክንብል እንታይ ንቀዳደም። ስለዚ እቲ ሂጅራ፣ هجرة مكان ኢልና፣ ሓደ ሰብ እንተ ደኣ ሕማቕ ዓዲ ኣሎ፣ ሕማቕ ሩለርስ ኣለዎ፣ ዲኑ ከስፋሕፍሕ ኣይከኣለን፣ ነዚ ቦታ እዚ ዲኑ ፕራክቲስ ክገብር ኣይከኣለን፣ እዚ ቦታ እዚ ዋጅብ ይኸውን፣ ክወፅእ ኣለዎ። ክእለት እንተ ደኣ ኣለዎ፣ ክወፅእ ኣለዎ፣ ነዚ ቦታ እዚ ክገድፍ ኣለዎ። ካልኣይ፣ እቲ ስራሕ፣ እቲ ሓራም፣ المهاجر من هجر ما نهاه الله፣ ነቲ መስተ ክንርሕቆ ኣለና፣ ነቲ ሪባ ካብኡ ክንሃድም ኣለና፣ ነቲ ሙዚቃ ካብኡ ክንርሕቕ ኣለና። ከምዚ ኣለርጂ ክትሰምዕ እንከለኻ፣ يا جماعة፣ ሕሜት፣ يا جماعة፣ ጠጠው በሉ፣ ጽቡቕ ኣይኮነን። እንተ ደኣ ከምዚ ዓይነት ካብዚ መጃልስ እዚ ክንርሕቕ፣ ካብዚ ዓይነት እዚ ሓራም ክንርሕቕ፣ እዚ እቲ ሙሃጅር ዝበልዎ። ሳልሳይ ከኣ እቲ ዝገብሮ ስራሕ፣ العامل፣ العمل والعامل፣ እቲ ሓራም ዝገብሮ፣ እቲ ሓራም ዝገብሮ ኢልና እንታይ እዩ? ይረአይ፣ ንፍትኖ፣ እንተ ደኣ እቲ ሂጅራ ናትና ዝመልሶ ኮይኑ፣ ጠጠው ነብሎ፣ ኣይንዛረቦን። እንተ ደኣ ልቡ ተመሊሱ፣ እምበኣር ኣብ ከምዚ እየ በጺሐ፣ እምበኣር ኣቢለ እየ ኢልካ፣ እንተ ደኣ ተመሊሱ፣ ኣልሓምዱሊላህ፣ እሱ እዩ ዝድለይ። እንተ ደኣ ለውጢ ዘየምጸ ቀጺሉ ግን እንታይ እዩ? ካብ ሰለስተ መዓልቲ ሓቂ የብልናን ንሓደ ሓውና እስላማይ ክንሃጅሮ። ሰላም ክንብሎ ኣለና፣ ክንሕግዞ ኣለና፣ ተሓሚሙ ክንበጽሖ ኣለና፣ ሓገዝ ተደልዩ ንሕግዞ ኣለና። ኢንሻኣላህ እዚ ብዛዕባ ሂጅራ ዝምልከት ነዚ መስል። ኢንሻኣላህ ብዝቕጽል እቲ ፈዋኢድ ዘለዎ ኣብ ሓዲስ ዝገለጽዎ ዑለማ ንዑ ርኢና ኣብ ዝመጽእ ዘሎ ሓዲስ ክንቅጽል ኢና። نسأل الله سبحانه وتعالى يوفقنا لما يحب ويرضى. وصلى اللهم وسلم وبارك على سيدنا محمد وعلى آله وصحبه وسلم. السلام عليكم ورحمة الله وبركاته.